እዙይ ለሰ ፕሬዘንት ሲዩ ንኹርናዕ ርእየትና ዝገልጽ ዛንታ ሒዝናልኩም መጺና ኣለና። ብንብዓትን ቁዘማን ዓመታት ዘሕለፋ ኣደ ነበራ። እዘን ኣደ ዓባይ ጓልን ንሓደ ሸያጥ ጽላል ዝተመርዓወት ክትከውን ከላ እታ ንእሽቶ ጓልን ድማ ሰብኣያ ሸያጥ ሩዝ ዝነበረ። ፀሓይ በሪቓ ኩነታት ኣየር ጽቡቕ ክህሉን ከሎ በታ ዓባይ ጓልን ኣዝየን ይሻቐላ። እዚ ክሊማ ከምዝን ተቐጺሉ ደኣ መን ጽላል ክገዝእ ድኳኖም ክዕፀዩ ናይዛ ጓለይ ኣብ ድኽነት ክወድቅዮም ኢለን ሓገዘን ብዘይካ ንብዓት ካልእ ስለ ዘይብለን ክበኻ ጥራሕን ዝውዕላ። ኣብ ካልእ መዓልቲ ማይ ክሃርም እንተጀሚሩ ድማ መሊሰን ብሰሪ ስራሕ ናይታ ንእሽቶ ጓለን እናተጨነቓ እዋይ ሽግር እዛ ንእሽቶ ጓለይ ኣይግዲ ሸያጥ ሩዝ እንድያ ተመርዓ ከምዚ ዝበለ ዝናብ እንተሃሪሙ ቁሪ እውን እንተኾይኑስ ፀሓይ ኣይትወፅእን ነቲ ሩዝ ካብ ምህርቱ ምስ ሓፈሶ ደኣ ብምንታይ ከድርቆዩ እዋይ ተሓሳረይ ኣብ ድኽነት ምስ ወደቁስ መን ይድግፎም ኢለን ንነብሰን እናሓተታ ንብዓት ክቕለባ ይውዕላ ይሓድራ። ውፅኢት ናይዚ እዘን ሰበይቲ ኣብ ጓህን ንብዓትን ምንባር ኮይኑ ህይወተን ፀሓይ እንተኾይኑ በቶም ጽላል ዝሸጡ እንደ ዓባይ ጓለን ክሓዝና ማይ እንተኾይኑ ድማ በቲ ሩዝ ዘቕርብ ስድራ ንእሽቶ ጓለን ክቁዝማ ሓደው በዚ ሓደው በቲ ወትሩ ኣብ እህታ ኮይኑ ናብረአን። ጎረባብተን እውን ክንዲ ዘጸናንዕወንሲ እታ ቆዛሚት ሰበይቲ እናበሉ ደኣ የባጭውለን ነበሩ። ሓደ መዓልቲ ፈላሲ ክበጽሕዎን መጹ እሞ እቶም ፈላሲ ድማ እንታይ ኮይነን ወትሩ ኣብ ብኽያትን ቁዘማን ይነብራን ምፍላጥ ተሃንጢዮም ሓተትወን። ንሰን ድማ ምኽንያት ብኽያተንን ጓህአንን ነገርኦም። እቶም ፈላሲ ፍሽኽ ብምባል ከም ዝበልወን ኣደ ክትጭነቒ ኣየድልየክን እዩ ኣነ መገዲ ሓጎስ ከርእየክ ድሕሪኡ ኣብ ሓዘን ዝበሃል ኣይክትነብርን ኢኺ በልወን። እተን ኣደ ኣዝየን ተሓጐሳ ከመይለን ኣብ ደስታ ክነብራ ከም ዝኽእላ ክነግርወን ድማ ኣጥቢቐን ሓተትኦም። እቶም ፈላሲ ድማ ከም ዝበልወን ቀሊል እዩ ሓደስ ኩርናዕ ርእየትኪ እዚ ኣረኣእያኺ ምቕያር ጥራሕ እዩ። ኣብ ፀሓይ ትበርቀሉ መዓልታት ብዛዕባቶም ጽላል ዝሸጡ እንደ ዓባይ ጓልኪ ትሕሰቢ። ብኣንጻሩ ናይቶም ሩዛ ድሪቖም ናብ ዕዳጋ ዘቕርቡ እንዳ ንእሽቶ ጓል ክዘክሪ። በቲ ብርቱዕ ፀሓይ ብዙሕ ካብ ምህርቱ ዝኣተወ ሩዝ ኣንቂጾም ናብ ዕዳጋ ከቕርቡ ከም ዝኾኑን ንግዶም ድማ ዕውት ከም ዝኸውንን ጥራሕ ሓሰቢ። ማይ ክዘንብ ከሎ ድማ ብዛዕባ ንግዲ ዓባይ ጓልኪ ጥራሕ ሓሰቢ። ብርቱዕ ዝናብ እንተሃሪሙ ኩሉ ሰብ ጽላል ክገዝኣሎም ምዃኑን ብኡ ኣቢሉ ድማ ዕዳግኦም ከም ዝዓብን ዘክሪ። ድሕሪዚ እተን ሰበይቲ ብርሃን ኣብ ውሽጠን በርሀ። መምርሒ እቶም ፈላሲ ክኽተላ ድማ ጀመራ። ድሕሪ ሓፂር እዋን ድማ ብኽያት መኸተምትኡ ኣኺሉ ወትሩ ክስሕቃ ጀመራ። ካብዛ መዓልቲ ኣትሒዘን ድማ እተን ቆዛሚት ሰበይቲ ዝበሃላ ዝነበራ ሰሓቂት ሰበይቲ ኮይኑ መለለይአን። ርኢኹም ኣብ ህይወት ኩሉ ነገር ብኣረኣእያ ናይ ትርጉም ዝህልዎ። ንሓንቲ ሳንቲም ክልተ ገጽ ዘለዋ ነየናይ ገጽ ንርኢ ድማ ነትና ምርጫ እዩ። ነዘናደ ምንም ዝተቐየረ ነገር የለን ኣብቲ ዘጋጥመን ዝነበረ። ሓንሳብ ዝናብ ክዘንብ ሓንሳብ ፀሓይ ክበርቕን እዩ ዝረአ ዝነበረ። ስለዚ ኣብ ናይ ደቀን ዕዮ ንግዲ ዝመጽእ ለውጢ ነበረን። ኣብ መወዳእታ ዝተቐየረ ነገር እውን ኣረኣእየን እምበር ካልእ ኣይኮነን። እዚዩ ምስጢር ሕጉስ ህይወት እምበኣር። እዚ ለሰ ፕሬዘንት እዩ። ስለ ምክትታልኩም ኣዚና ነመስግን። ሰላምኩም ይብዛሕ።